ና ከምዚዮም አይነት ሰባት አለው ቆጥሊ ቅርንጫፍ ጉንዲ ቅርንጫፍ እዞም ቆጥሊ አይነት ሰባት ብዙሓት እዮም ኣብ ዙርያካ ይኾኑ ክጥዕመካ ከሎ ብጣዕሚ ይኸቡኻ ትሪዮምኣለኹምጥዑ ፅቡቃት ኾኑ ኣብ ከባቢኻ ይፀንሑ ክጥዕመካ ከሎ ቁሩብ ሽግር ተጋጢሙካ ልክዕ ከምቲ ቆፅሊ ንፋስ ክገጥመ ከሎ ተበንጢሱ ዝኸይ ትሪኦም ኣለኹም ንእሽ ተተንኪፍካዮ ከምዝኹን እሞ ብሓይሊ ንደኽተውፅኢለለኸምዚኣ ገረብ ዚኣ ሽግር ከምዚ ኢሎም ካብ ሂወትና ብኒ ኢሎም ጠፉ ኣብ ዝኸፍኣና ግዜ ከምዚኣ ገይሮም ይስወሩ ትሪእዎ ኣለኹም እዚኦም ቅርንጫፍካ ቁርብ ፀንሑ ቁርብ ክንደይ ፀንሑ ካብዞም ቆፅሊ ዓይነት ብዙሓት እዮም ዞም ቆፅሊ ክትሪእዎም ከለኹም ሽዑ ብርትዕ ዝበለ ሽግር ክብገጥመካ ከሎ ከምደ ገይሮም ተሰቢሮም ኣብ ሂወትካ ይኸዱ ሽዑ እቲ ሲዝናትካ ሽግርካ ምስተኣሊ ክጥዕመካ ክጅምር ከለካ ይመፁኻ ከምዚ ገይሮም ይኸቡኻ ጉንዲ ዓይነት ሰባት ከኣለው ይፀንሑ ንንውሕ ዝበለ ግዜ ማዓስ ከም ዝኸዱ ግን ኣይትፈልጦም ኒኻ ማዓስ ከም ዝኸዱ ኣይተኣምኖም ኒኻ ምሳኻ ዘለዉ ፀንሑ ግን ይዕርዩ ሽግርካ ምስ በርትሐ ይኸዱ እዞም ሱር ዓይነት ኣብ ታሕቲ ዘለዉ ሰባት ግን ኣይረኣዩን እዮም ከምዞም ጨንፈር ኣይረኣዩንብታሕቲ ኮይኖም ዘበራትዕካዝተባብዑካ እዮም ስለዚ 224 ምስየውኖት ሲኢኹም ዘለኹ ምስናይነትኹምይፋንስምድረበዳዝኹም ዝረአዩ እንተተንከፍካዮም ዝረግፉ ንዚኦም ዲኹም እናመንተስላ ምዞም ጨንፈስላ ምዞም ግዲዞም ምንዚዕዮ ንዓይነከም ይግርኽወፅ እዩበር እንታይ ክተለልዩም ኣለ እዚኣ ሓደ ፈታውይ ቅድሚ 5-6 ዓመት ኣቢሉ ኸውን ምስ ነገረኒ ብጣዕሚ ጠቂማትን ኣብ ሂወተይ ሰብ ክኸልኹ ከምዚ ጨንፈር ድዩ ኣብ ሂወተይ ቅርንጫፍቲ ጉንዲ ድሱ ስለዚ ዞም ሱ ጨንፈር ዝኾኑ ኣዝማድኩም ይኹን ቀረብትኹም ፈተውትኩም ንስኺትወደእኒክያፍለዞም ጨንፈር ግን መፅ ኩሉ ኣይተሓጉሱ ክኸዱ ከሉ ኣይትፈርቁ ኩሉ ሻዕ ምስ ግዜ ዘለዎ ግዜ ክጥዕም ከሎ ከምዚኣ ገይሮም ግዜ ክሓስመካ ከሎ ከዓ ከምዚኣ ገይሮም ምድረ በዳ ይገድፉ ሰላም ይግበረላ ላቭ ዩ ጋይስ ርሑስ ሓድሽ ምለስያ